ታሪክ ፊልምና ዝጅምር ኣብ ኤስያ ካብ ዝርከባ ሃገራት ብውፅኢት ጽባቐ መወዳድር ተብዘይብላ ሲንጋፖር ኣብ ዝተባሃለት ሃገር እንትኾን ብሰንኪ ስራሕ ናብ ሲንጋፖር ዝኸደ ብብቕዓቱ ዝተመስከረሉ ብሮዲ ዝተባሃለ ኣሜሪካዊ ፓይለት ንላለ። ንሱ ንግዳዊ ፓይለት ቅድሚ ምዃኑ ንሃገሩ ብጅግንነት ዘገልገለ ብሉጽ ናይ ቀደም ወታደር ነበረ። ኣብቲ ናይ በረራ መዓልቲ ድማ ናብ ነፋሪቱ ብምብጻሕ ናብ ክፍሊ መብረሪ እታ ነፋሪት ይኣቱ። ኣብኡ ድማ ምስ ተሓድሽ ዝተመደበሉ ሳሙኤል ዝተባሃለ መንእሰይ ረዳት አብራሪኡ ተራኺቦም ዝተፋለጡ ነፋሪቶም ከበገሱ እናተዳለዉ ኣብ ዝነበሩሉ እዋን ሓንቲ ኣብታ ነፋሪት እትሰርሕ ኣባል ሰራሕተኛታት ናብ ብሮዲ ብምምጻእ ሓደ ዘይተጸበይዎ ሓበሬታ ትነግሮ። ኣብታ ነፋሪት ካብ ዘለው ተሳፈርቲ ብተወሳኺ ብመንግስቲ ኣሜሪካ ብብርቱዕ ዝድለ ዝነበረ ሉዊስ ዝተባሃለ ሓደገኛ ገበነኛ ብሓደ ፖሊስ ተዓጅቡ ክሳፈር ምዃኑ እንትትሕብሮ ብሮዲ ትእዛዝ መንግስቲ ካብ ምቕባል ወፃኢ ኣማራፂ ስለ ዘይነበረ እቲ ገበነኛ ብፖሊስ ተዓጅቡ ናብ ነፋሪት ምስ ኣተወ ብሮዲን ሳሙኤልን ነፋሪቶም ኣበጊሶም በረሮኦም ይጅምሩ። ይኹን እምበር ካብቲ ከባቢ ሪሖም እንከይወፅኡ ኣብ ቅድሚኦም ብዘጋጠሞም ከቢድ ሕማቕ ኩነታት ኣየር ምኽንያት እታ ነፋሪት ክትናወፅን ኣብ ውሽጢ ከቢድ ወጥሪ ክትኣቱን እንትጅምር ብሮዲን ሳሙኤልን ነታ ነፋሪት ከም ገለ ገይሮም ብምቁፅጻር ብሮዲ ነቶም ሰራሕተኛታትን ተሳፈርቲን ምርግጋ ናባቶም መፅዮም ምንም ከም ዘይፍጠር ይነግሮ። እንተኾነ ግና እታ ነፋሪት ዳግማይ ካብቲ ናይ ቅድሚ ሕጂ ብዝገደደ ኩነታት ክትናወፅ ትጅምር። ኣብ መንጎ እዚ ድማ ነቲ ገበነኛ ይሕልዎ ዝነበረ ፖሊስን ሓንቲ ናይ በረራ አንጋዲትን ምስ ውሽጣዊ ክፋል እታ ነፋሪት ብከቢድ ብምግጫዎም ህይወቶም ይሓልፍ። እቶም ካልኦት ተሳፈርቲ ግና ናይ ኮፍ መበሊ ቀበቶኦም ኣሲሮም ስለ ዝነበሩ ምንም ከይኮኑ ይተርፉ። ድሕሪ እዚ ድማ ኣብ ውሽጢ እታ ነፋሪት ዝነበረ መብራህቲ ይጠፍእ። እታ ነፋሪት እውን ቁፅፅራ ክስእን ትጅምር። ነዚ ሲዒቡ ብሮዲን ሳሙኤልን በዚ ኩነታት እዚ ጉዕዞኦም እንተቐፂሎም እታ ነፋሪት ከም እትወድቕ እርግፀኛታት ስለ ዝኾኑ ኣብ ውሽጢ ፊሊፒን ኣብ እትርከብ ሓንቲ ንእሽተይ ደሴት ነፋሪቶም ንምዕራፍ ወሲኖም ነቲ ምስ ነጎድጓድ እተሓወሶ ሕማቕ ኩነታት ኣየር ብምስጋር ከም ገለ ኢሎም ነፋሪቶም ኣብ ሓንቲ ንእሽተይ ደሴት ይዕርፍዋ። እታ ነፋሪት ኣብታ ደሴት ምስ ዓረፈት ግና ብሮዲ ብሰንኪ ሓያል ንፋስ ማዕበል ዝፈጠሮ ምግርጫው እታ ናይ ነፋሪት መኽዝን ነዳዲ ተቐዲዱ ክኸውን ስለ ዝኽእልን እታ ነፋሪት ሓዊ ከይትነድድ ስለ ዝሰግኣን ንኹሎም ተሳፈርቲ ብቁልጡፍ ንኽወርዱ ይእዝዞም። ብኻልእ ወገን ኣብ ኣሜሪካ ዝርከብ ናይቲ ኣየር መንገዲ ዋና ቤት ጽሕፈት እታ ነፋሪት ብዘይፍለጥ ምኽንያት ካብ ራዳር ብምጥፋኣ መራሕቲ ኣየር መንገዲ ሓደጋ ከጋጥም ከም ዝኽእል ብምሕሳብ ተኣኪቦም ብዛዕባ እቲ ኩነታት ክመያየጡ ይጅምሩ። ኣብታ ደሴት ግና ብሮዲ ጥራይ በይኑ ናብታ ነፋሪት ተመሊሱ እቲ መራኸቢ መስመር ብምንታይ ምኽንያት ከም እተቋረፀ ክፍትሽ ይጸንሕ። ይኹን እምበር ምንም ፍታሕ ከይረኸበ ይተርፍ። ቀፂሉ ኣብቲ እዋን እቲ ሓደጋ ናብቲ ዝሞተው ፖሊስ ብምኻድ እቲ ፖሊስ ሒዝዎ ዝነበረ ሽጉጥ ንባዕሉ ይወስዶ። ከምኡውን ምስቲ ዝሞተ ፖሊስ ብዛዕባ እቲ ገበነኛ መረዳእታ ሒዙ ዝነበረ ጽሑፍ ረኺቡ ከንብቦ እንከሎ ሉዊስ ገበነኛ ተባሂሉ ቅድሚ ምትሓዙ ናይ ኣሜሪካ ፍሉይ ሓይሊ ኮማንዶ ወታደር ከም ዝነበረ የስተውዕል። ድሕረዚ ብሮዲን ሳሙኤልን ዘለውዋ ደሴት ካርታን ክምልከቱ ጸኒሖም ሳሙኤል እታ ዘለውዋ ደሴት ስማ ጆሎ ከም ዝበሃል ብምጥቃስ እታ ደሴት ናይ ብዙሓት ዕጡቃት ሸበርትታት መዐንደሪት ቦታ ከም ምዃና መጠን ኣብኡ ምጽንሖም ንዓቶም ኣዝዩ ሓደገኛ ከም ዝኾነ ይነግሮ። ብሮዲ ድማ ብዝተኻለ መጠን ካብዛ ደሴት እዚኣ ክወፁ ከም ዘለዎም ስለ ዝተረድኦ ናብቶም ተሳፈርቲ ብምኻድ ናብ ኣየር መንገዲ ንምድዋል ዘኽእሎም መራኸቢ ሬድዮ ወይ ከዓ ስልኪ ንምድላይ ናብቲ ጫካ ከም ዝኸይድ ይነግሮ። ሉዊስ እውን ፍሉይ ሓይሊ ወታደር ከም ዝነበረ ስለ ዝፈልጥ ምስኡ ናብ ጫካ ንክኸይድ ይፈቅደሉ እሞ ክልቲኦም ጉዕዞኦም ይጅምሩ። ነቲ ጫካ እናቋረፁ ስልኪ ክረኽብሉ ዝኽእሉ ከባቢ ክህሉ ይኽእል እዩ ብምባል እውን ምድላዮም ይቕፅሉ። ኣብ መንጎ ጉዕዞኦም ድማ ብሮዲ ንሉዊስ ብመንግስቲ ኣሜሪካ ብብርቱዕ ዝድለየሉ ዘሎ ምኽንያት እንታይ ምዃኑ እንትሓቶ ሉዊስ ቅድሚ ዓመታት ኣብ ልዕሊ ስድራ ቤቱ መጥቃዕቲ ንዘውረዱ ሰበስልጣን ኣሜሪካ ቀቲሉ ከም ዝኾነ ይገልጸሉ። ብዛዕባ እዚ እናተዛረቡ ቁሩብ ምስ ተጓዓዙ ግና ሉዊስ ዝኣተወ ቦታ ከይተፈልጠ ካብ ብሮዲ ይፍለጥ። ብሮዲ እውን ሉዊስ ከም ዝጠፍኦ ተረዲኡ ንዕኡ ብምድላይ ግዚኡ ካብ ምጥፋእ ንበይኑ ነቲ ጫካ ምቁራጽ ይቕጽል። እናተጓዓዘ ድሕሪ ምጽንሑ ድማ ሓደ ጥንታዊ ህንፃ መሰል ነገር ረኺቡ ናብ ውሽጡ እንትኣቱ ኣብ ውሽጢ እቲ ቤት ዝሰርሕ ናይ ስልኪ መስመር ይረክብ። ነዚ ድማ ብሮዲ ብቕልጡፍ ኣብ ኣሜሪካ ናብ ዝርከብ ናይ ኣየር መንገዱ ቤት ጽሕፈት ብምድዋል ነቶም መራሕቲ ዘለውዎ ቦታ የፍልጦም እሞ ንሱን ተሳፈርቱን ኣብ ከቢድ ሓደጋ ስለ ዘለዉ ብቕልጡፍ ካብቲ ከባቢ ንኸውፅእዎም ይሕብሮም።
ኣብ ተመሳሳሊ ሰዓት ኣብ ውሽጢ እቲ ጫካ ጁምናር ብዝተባሃለ ጨካን ሰብ ዝምራሕ ናይቶም ኣሸበርቲ ጉጅለ ሓንቲ ነፋሪት ኣብ ጥቓ ደሴት እውን ከም ዝዓረፈት ሓበሬታ ስለ ዝበፅሖ ብዙሓት ሰባት ሒዙ ናብቲ ቦታ ይምርሕ። ብወገን ኣብ ኣሜሪካ ዘለው ናይቲ ኣየር መንገዲ መራሕቲ ድማ ነቶም ተሳፈርቲ ንምድሓን ብምውሳን ሼልባክ ንዝተባሃለ ብዙሕ ገንዘብ እናተኸፈሎ ከበድቲ ተልእኾታት ንዝፍፅም መራሒ ዕሱባት ወታደር ረኺቦምዎ ንሱን ሰባቱን ናብታ ደሴት ብምኻድ ነቶም ተሳፈርትን ሰራሕተኛታቶምን ብሰላም ንኸውፅዎም ስምምዕ ይገብሩ። ኮይኑ ግና ሼልባክ ናብቲ ቦታ ቅድሚ ምብፅሑ እቶም ተሳፈርትን ሰራሕተኛታቶምን ኣብ ኢድ ኣሸበርትታት እንተኣትዮም ሼልባክ ካብቲ ትካል ዝወሃብ ብዙሕ ሚልዮን ዶላራት ገንዘብ ከፊሉ ካብ ኢድ እቶም ኣሸበርትታት ከም ዘፍትሖም እንትንገሮ ሼልባክ ምንም ግዝን ከይጥፍአ ነቶም ምስኡ ዝሰርሑ ብዙሓት ዕሱባት ወታደራት ሒዙ ናብታ ደሴት መንገዲ ይጅምሩ። ብሮዲ ድማ ነቶም ናይ ኣየር መንገዲ መራሕቲ ድሕሪ ምዝረራቡ ነታ ኣብ ኣሜሪካ ትርከብ ጓሉ ደው ኢሉ እናዘራረባን ከሎ ሃንደበት ካብ ወፃኢ ሓንቲ መኪና መፅያ ኣብቲ ንሱ ዘለዎ ህንፃ ደው እንትብል ይርኢ። ብተወሳኺ መን ከም ዝመፀ ብግቡእ ከይተዓዘበን ከሎ ካብቶም ኣሸበርቲ ሓደ ናብ ውሽጢ ኣትዩ መጥቃዕቲ ፈኒሉ ከቢድ ቅልስ ይጅምሩ። እንተኾነ ግና ብሮዲ ቅድሚ ፓይለት ምዃኑ ጅግና ወታደር ስለ ዝነበረ ነቲ ኸጥቅዖ ዝፈተነ ኣሸባሪ ክሳዱ ብምሓፀጥ እንተብሎ ኣብቲ ሰዓት እቲ ኣብቲ ጫካ ጠፊኡ ዝነበረ ሉዊስ እውን መሳርሒ ሒዙ ይበፅሕ እሞ ነቶም ኣብ ወፃኢ ዝነበሩ ካልኦት ኣሸበርትታት ከም ዝደምሰሶም ይነግሮ። ብድሕሪዚ ክልቲኦም ነታ ናይቶም ኣሸበርትታት መኪና ተጠቒሞም ነፋሪቶም ናብ ዝቆመትሉ ቦታ እንትምለሱ እታ ነፋሪት ኣብ ዝቆመትሉ ቦታ ዝነበሩ ተሳፈርቲ በቲ ሓያል ፀሓይ እናተሳቀዩ ናይ ብሮዲ ምምላስ ይፅበዩ ስለ ዝነበሩ ቅድሚ ንሶም ምምላሶም ሃንደበት ብዙሓት መኻይን ክመፃን ከለዋ ይርእዩ እሞ ኩሎም ሓገዝ ዝመፀሎም መሲልዎም ብምጭብጫብን ብታሕጓስን ክቕበልዎም ይጅምሩ። እንተኾነ ግና እተን መኻይን ደው ምስ በላ ካብ ውሽጠን ነቲ ጨካን መራሒ ኣሸበርትታት ጁምናር ሓዊሱ ካልኦት ኣሸበርትታት ወሪዶም ነቶም ተሳፈርቲ ንምፍርራሕ መሳሪኦም ናብ ላዕሊ ክተኩሱ ይጅምሩ። ብሮዲን ሉዊስን ድማ ብመኪና እናመፁን ከለዉ ነቲ ናይ ተኹሲ ድምፂ ስለ ዝሰምዕዎ መኪናኦም ደው ኣቢሎም ብእግሪ ናብታ ነፋሪት እንትቐርቡ እቶም ኣሸበርቲ ንኹሎም ተሳፈርቲ ኣብ ትሕቲ ቁፅፅሮም ከም ዝእትውዎም ይርእዩ። ብተወሳኺ ኣብቲ እዋን እቲ ሓንቲ ካብቶም ተሳፈርቲ ክትሃድም ብምፍታና ሓደ ኣሸባሪ ነታ ተሳፋሪት ብዘይ ምንም ርህራሄ ብሽጉጥ ይቐትላ። ብሰንኪ እቲ በዓል ቤታ ብሓዘንን ብንዴትን ክጭድርን ከሎ ንዕኡ እውን ብኻራ ክሳዱ ብምብጣስ ናብ ሰበይቱ የሰናብትዎ። ንኽልቲኦም ተሳፈርቲ ምስ ቀተልዎም ድማ ንኹሎም ተሳፈርቲ ብመኪና ናብቲ ማዓስከሮም ይወስድዎም። ኮይኑ ግና ናብታ ነፋሪት ዝመፅእ ሰብ እንተሃልዩ ንምሓዝ ክብሉ ክልተ ኣሸበርቲ ኣብታ ነፋሪት ሓለውቲ ገይሮም እንትሓድግዎም ብሮዲን ሉዊስን ንሶም ድሕሪ ምኻዶም ቅሩብ ደቂቕ ቀሲሎም ናብታ ነፋሪት ቀሪቦም ብሮዲ ነቲ ሓደ ካብ ድሕሪት ወቂዑ እንተውድቆ ሉዊስ ድማ ነቲ ካልኣይ ተኪሱ ይቐትሎ። ድሕሪኡ ብሮዲ ኣብ ልዕሊ እቲ ብሂወት ዝተረፈ ኣሸባሪ መሳሪኡ ዓሚሩ ነቶም ተሳፈርቲ ናበይ ከም ዝወሰድዎም ንኽነግሮም እንተፈራርሕዎ እቲ ኣሸባሪ ንሂወቱ ብምስጋእ ናይቲ ማዓስከር ኣድራሻ እንትነግሮም ብሮዲ ቅድሚ ምኻዶም ንሓገዝ ዝመፅእ ሰብ እንተሃልዩ ንምሕባር ናብ ማዓስከር እቶም ኣሸበርቲ ከም ዝኸዱ ዝሕብር ፅሑፍ ኣብታ ነፋሪት የቐመጥ እሞ ነቲ ብሂወት ዝተረፈ ቀቲሉ በታ መኪና ናብቲ ዝተሓበርዎ ቦታ ምኻድ ይጅምሩ። ብወገን እቶም ኣሸበርትታት ጁምናርን ሰባቱን ኣብ ማዓስከሮም ነቶም ዝጨወይዎም ሰባት ኣብ ቅድሚ ካሜራ ደው ኣቢሎሞም ንስድራ ቤቶም መልእኽቲ ንኸመሓላለፉ ይገብርዎም። እቲ መልእኽቲ ድማ ስድራ ቤቶም ብሚልዮናት ዝቁፀር ገንዘብ እንተዘይከፊሎም ብሂወት ከም ዘይለቅዎም ዝገልጽ ከም ዝኾነ ንዕዘብ። ብወገን ሼልባክ ጋንቱ ሒዙ እታ ነፋሪት ነብዘለቶ ቦታ ይበፅሕ። ኣብኡ ድማ ብሮዲ ዘቐመጦ መራሒ ጽሑፍ ይርእዩ እሞ እቶም ተሳፈርቲ ዝተወስድሉ ኣድራሻ ይረክብ። ብሮድን ሉዊስን እውን ብጥንቃቐ እንዳተጓዓዙ እቶም ኣሸበርቲ ንሰባቶም ዘቐመጥዎ ቦታ እንትበፅሑ ምንም ድምፅን ከየስምዑ ነቶም ኣብ መእተዊ ዝነበሩ ሓለውቲ ብኻራ ብምውጋእ ናብ ውሽጢ እቲ ማዓስከር ይኣትዉ። ምንም ድምፂ እንከየስምዑ ኣብ ውሽጢ እቲ ካምፕ ዝግበር ዘሎ ነገር ክዕዘቡን ከለዉ ድማ ክልተ ኣሸበርቲ ነቶም ተሳፈርቲ ኣብቲ ሓደ ክፍሊ ዓፅዮም ይህልውዎም ከም ዘለዎ የስተውዕሉ። ኣብቲ እዋን እቲ ሉዊስ ሓደ ናይ እምኒ መፈለፂ መዶሻ ብምልዓል ነቶም ዝሕልው ዝነበሩ ኣሸበርትታት ርእሶም ከፓፓየ ብምጭፍላቕ ብውን ጸጥ እንተብሎም ብሮዲ ድማ ነቶም ዝተጨወዩ ተሳፈርቲ ካብቲ ዝነበሩሉ ክፍሊ ብቁልጡፍ ነፃ ኣውፅይዎም ካብቲ ማዓስከር ንምህዳም ክዳለውን ከለዉ ግና ቁፅሮም ኣዝዩ ብዙሕ ብምዃኑ ብሰላም ካድሙ ዝኽእልሉ ዕድል ከም ዘየለ ይግንዘብ። ነዚ ስዒቡ ኩሎም ተሳፈርቲ ዳግማይ ንኸይተሓዙ ብምሕሳብ ዓርሱ መስዋዕቲ ክገብር ይውስን። ናይቶም ኣሸበርትታት ቆላሕታ ንምስሓብ ድማ ንሶም ናብ ዘለውዎ ቦታ እንትኸድ
ኣብቲ ማዓስከር ዝነበሩ ሸበርቲ መሳሪኦም መቀባቢሎም እንትኸብዎ እቲ መራሒኦም ጁምናር ድማ ብሮዲ ኢዱ ዝሃበ መሲልዎ ብትዕቢት ተወጢሩ ብጥይት ክቐትሎ እንትዳሎ ሼልባክ ጋንቱ ሒዙ ናብቲ ማዓስከር ብምእታው ኣብ ልዕልቶም መሸበርትታት ሓያል ምጥቃዕቲ ይኸፍት። ሼልባክን ዕሱባት ወታደራቱን ዓለም ዝመስከረሎም ተዋጋእቲ ስለ ዝነበሩ ድማ ነቶም ኣብቲ ማዓስከር ዝነበሩ ሸበርትታት ብምድምሳስ ንብሮዲን ንኹሎም ዝተጨወዩ ሰባት ነፃ ኣውፂኦሞም ኣብቲ ካምፕ ብዝረኸብዎ ሓንቲ ኣውቶቡስ ተጠቒሞም ኩሎም ካብቲ ቦታ ይወፁ። ቁሩብ ደቂቕ ምስ ከዱ ድማ እታ ነፋሪት ናብ ዘላቶ ቦታ ይበጽሑ እሞ እቶም ተሳፈርቲ ካብዚ ንድሕሪት ዕድሎም እንታይ ክኸውን ከም ዝኽእል ነንባዕሎም ብጭንቀት ክዘራረቡ እንትጅምሩ ብሮዲ ናይታ ነፋሪት ቀንዲ ሞተር ከም ዘይሰርሕን ኮይኑ ግና ሪዘርቭ ሞተር ስለ ዘለዋ ንዕኡ ተጠቒሞም ውስን ኪሎ ሜትራት ጥራይ ክበሩ ከም ዝኽእሉ ብምግላጽ ንኹሎም እንተረጋግዖም እኳ ብውን እቲ መራሒቶም ኣሸበርቲ ጁምናር ተወሳኺ ሰባትን ከበድቲ መሳርያታትን ሒዙ ናብታ ነፋሪት እናገስገሰ እንትመጽእ ሼልባክን ጋንቱን ድልዋት ኮይኖም ኩናት እንትጅምሩ ምንም ከይጸንሐ እቲ ከባቢ ናብ ከቢድ ዓውደ ኩናት ይቕየር። እቶም ኣሸበርትታት ብቁፅሪ ዝበልጹ እንተነበሩ እኳ ሼልባክን ሰባቱን ግና ብሉጻት ተዋጋእቲ ስለ ዝነበሩ ንጸላእቶም ሓደ ብሓደ ምቕታሎም ይቕጽሉ። ሉዊስ እውን ምሳቶም ኮይኑ እናተቃለሰ እንከሎ ሼልባክ ነቶም ተሳፈርቲ ንምውፃእ ዘምጽኦም ብዙሓት ዶላራት ዝሓዘ ሻንጣ እንትርኢ ንዕኡ ብቁልጡፍ ወሲዱ ናብ ጫካ ይሃድም። ብኻልእ ወገን ብሮዲን ረዳቱ አብራሪው ሳሙኤልን ናይታ ነፋሪት ሪዘርቭ ሞተር ስለ ዝተላዓለሎም ነቶም ተሳፈርትን ሼልባክን ናብታ ነፋሪት ከእትዎም እንትጅምሩ እቶም መሸበርትታት ኩሎም ተደምሲሶም ጁምናር ምስ ሓደ ሰብ ጥራይ ይተርፍ። ተስፋ ስለ ዝቆረጸ ድማ እታ ነፋሪት ከይተበገሰትን ከላ ንኹሎም ንምቕታል ነቲ ምስኡ ዝተረፈ ሰብ ነቲ ሒዝዎ ዘሎ ከቢድ መሳርያ ናብታ ነፋሪት ንኽትኩስ እንትእዝዞ ሉዊስ ናብቲ ጫካ ምእታው ገዲፉ ካብ ርሑቕ ብጥይት ተኩሱ ነቲ ከቢድ መሳርያ ክትኩስ ዝተዳለወ አሸባሪ እንትቐትሎ ኣብዚ እዋን እዚ ጁምናር ባዕሉ ነቲ ከቢድ መሳርያ ክትኩስ እንትፍትን ብሮዲ ንነፋሪቱ ካብቲ ግቡእ ነሃር ንላዕሊ ብምውሳኽ ነታ መኪና ይገጭዋ። በዚ ድማ ጁምናር ኣብ ዓለም ንመጀመርያ ግዜ ብነፋሪት ተገጭዩ ህይወቱ ዝሓለፈ ሰብ ይኸውን። ሉዊስ እውን እታ ነፋሪት ብሰላም ተልዒላ ክትበርር ከም ዝጀመረት ምስ ኣረጋገጸ ነቲ ዝሓዞ ገንዘብ ሒዙ ናብ ውሽጢ እቲ ጫካ ይጠፍእ። ብወገን ብሮዲ ናይታ ነፋሪት ሪዘርቭ ሞተር ንውስን ርሕቐት ጥራይ ዝበርር ስለ ዝነበረ ካብ ስጋት ተሸበርቲ ነፃ ናብ ዝኾነ ቦታ በፂሖም ንሱን ሳሙኤልን ከም ገለኢሎም ነፋሪቶም ብሰላም ይዕርፍዋ። ታሪክ ፊልምና እውን ኣብ መጨረሻ ብሮዲ ምስቶም ዘሳፈሮን ሰባት ኮይኑ ናይቲ ኣየር መንገዲ ተወሳኺ ሓይሊ መፅኡ ካብዛ ገሃነም ዝኾነት ደሴት ክሳብ ዘውፅኦም ብትዕግስቲ ክጽበዩን ከለዉ እናረአየና ይብቃዕ። ክቡራትን ፍትዋትን ተዓዘብትና ናይ ሎሚ ፊልምና ከም ዝፈተኹምዋ ተስፋ ገብር። ንዓና ንምድጋፍ እንተደሊኹም ድማ ናይ ላይክ ምልክት ጠውቁ። ከምኡውን ንቻናልና ሓደሽቲ እንተደኣ ኮይንኩምን ክሳብ ሕጂ ሰብስክራይብ እንተዘይጌርኩምን ናይ ሰብስክራይብ መጠወቒ ብምጥዋቕ ኣባል ስድራ ቤትና ኩኑ። ካልኦት ነምጽኦም መሰልቲ ዛንታታት ንምዕዛብ እውን ኩሉ ግዜ ምሳና ጽንሑ። ርእይቶኹም እውን ኣብ ኮመንት መስኮት ጻሕፉልና። ኣብ ዝቕጽል ቪድዮ ክሳብ ንራኸብ ሰላም ኩኑ።